ሰላም ተኸታተልቲ ናይዚ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ናይ ሎሚ ኣርእስቲ ብዛዕባ ኣመጋግባና፣ ብዛዕባ ህይወትና፣ ብፍላይ ድማ እዚ ነገራት እዚ ብጌጋ ሓበሬታ ብዙሕ ግዜ ጌጋ ስእሊ ስለ ዘለና ንዓና ይኹን ንስድራና ዓቢ ጽልዋ ዘለዎ እዩ። ነፍሲ ወከፍ ሰብ ደቂ ይሃልወና ይሃልወና፣ ቆልዑ እንተለውና ኣብ ደቅና፣ እንተዘይብልና ንስድራ ዘለዎም ኣሕዋትና ከነብጽሓሎም ሓደራ እብለኩም። ምኽንያቱ ብጌጋ ንገብሮ ካብ ነፍሰይ ጀሚረ ብዙሕ ግዜ ንጋገዮ ኣገደስቲ ሓበሬታ ካብ ቶፕ ሊቃውንቲ ናይ ጥዕና ዝመጸ እዩ። ምኽንያቱ ናትና ምሕማም ጥዕና ምስኣን እቲ ዝበለጸ ረብሓ ንኣፍረይቲ ትካላት ናይ ጥዕና ስለ ዝኾነ ወይ ከኣ ነተን መድሃኒት ዝሰርሓ ስለ ዝኾነ ውራይ ኢሎም ከሕምሙና ከም ዝሓስቡ ክንፈልጥ ክንክእል ኣለና። ኣነ ኣይኮንኩን ዝብለኩም ዘለኹ፣ ቶፕ ሊቃውንቲ እዮም። ንዖም ሰሚዕና እንተተኸተልና ህይወትናን ህይወት ስድራና ንዕሪ። ላይክ ግበርዎ። እዚ ነገር እዚ ናብ ካልእ ክብጻሕ እውን ዘይድለ ሓበሬታ እዩ። ስለዚ ብሓደ ንስምዓዮ። Let's go. We're slowly poisoning ourselves through fruit and vegetables. I would never touch an inorganic fruit because fruits absorb pesticides and herbicides and insecticides through their skin. There was a recent study published about inorganic strawberries where they actually took inorganic strawberries from the supermarket, brought them home, put them in a commercial press. So, ፍሩታት ጽቡቕ እዩ፣ የሕምልቲ ጽቡቕ እዩ። የስ፣ ሕጂ እውን ጽቡቕ እዮም። እቲ ጸገም እንታይ ዓይነት ፍሩታ፣ እንታይ ዓይነት ኣሕምልቲ? ኦርጋኒክ ኤን ኢንኦርጋኒክ ዝበሃሉ ኣለዉ። ኦርጋኒክ ዝበሃሉ ከምቲ ተፈጥራዊ ኮይኖም ብተፈጥሮ ብዙሕ ዝንስነስ ነገርን ኬሚካልን ከይኣተዎም ዝዓብዩ። በንጻሩ እቲ ንሕና ኣብ ሱፐርማርኬት ንሪኦ ዘለና መብዛሕትኡ ሕሱር ቱፋሕ፣ ሕሱር ኣፕል፣ ሕሱር ኣራንሺ፣ ሕሱር ኮሚደረ፣ ሰላጣ፣ ኩላቶም እዚኣቶም ኢንኦርጋኒክ እዮም። ዝተፈላለዩ ኬሚካላት ነስኒሶም ዘፍረይዎም እዮም። እቲ ኬሚካል ኣብ ሓደ መጽናዕቲ ሕጂ ክነግረና እዩ። እቲ ኬሚካል ኣብኦም ዝንስንስዎ ዋላ ምስ ወሰድዎም፣ ምስ ሓጸብዎም ኣይከይድን እዩ። ሓጺበ እየ ዝገብሮ ተበልካ። ምኽንያቱ ኣምጺኦም ሓጺቦም ንሓደ ነዚ ስትሮቤሪ ዝበሃል ዘሎ ጸሚቖም ምስ ኣበልዎ፣ ሽዑ ነቲ ፍሩታ ነቲ ፔስቲሳይድ ምስ ፈለይዎ፣ እቲ ፔስቲሳይድ ወይ ከዓ እቲ ኬሚካል ካብቲ ፍሩታ ወሲዶም ከም ብሓድሽ ኣብ ጀርዲን ምስ ተጠቀሙሉ ልክዕ ከምቲ ዘይተጠቀሙሉ ሓደ ዓይነት ውጽኢት ከምጽእ ጀሚሩ። ብኻልእ ኣዘራርባ ነቶም ክቐትሎም ዝግብኦም ብትኽክል ክቐትል ጀሚሩ። ስለዚ ኣብ ነብስና ምስ ኣተወ እንታይ ዓይነት ጸገም ከም ዝፈጥረልና ንኽገልጸልና ኢሉ። Press the juice out of them, and there was so much pesticide in the juice, they were able to take that juice and respray the crop. Whoa, that's nasty. And still have the same level of pesticide protection from the juice that was squeezed from inorganic fruit. ስለዚ ፍሩታ ጽቡቕ እዩ፣ ጽምም ኢልና ግን ኦርጋኒክ ክንገዝእ ንፈትን። የስ፣ ዋጋ ክብር ዝበለ እዩ፣ ግን ካብ ጥዕናና ዝኸብር ነገር የለን። ክንጥንቀቕ ኣለና ኣብ ንበልዖ ንሰትዮን። ኣብ ደቅና ADHD ወይ ከዓ ADD፣ hyper attention deficit disorder ወይ ከዓ attention deficit hyperactivity disorder ዝብልዎ፣ ከምዚ ቆልዑ ናይ ሎሚ ናይ ሓበሻ ቆልዑ ከም ዝኾኑ ኣሎ ዶ ንብል ኣለና። ሓደ ዓቢ መጽናዕቲ ኣብ ሆላንድ ዝገበርዎ ክንሰምዕ ኢና። ካብኡ ድማ ብዙሕ ክንመሃር ኢና፣ ምስታ ቀዳመይቲ ዝተሓሓዝ እውን እዩ። Study in Holland where they took 300 ADD kids, put them on an elimination diet. So they basically eliminated all the crap in their diet. And 3 months later, 72% of the children did not have ADD anymore. So ደቅና ጸገም ኣለዎም፣ ADHD ዝበሃል ኣሎ፣ ሃይፐር ከምዚ ናይ ኣቓልቦ ጸገም፣ ሽማ እኮ ኩሉ ግዜ ታበንያ፣ ኣቓልቦ ዘይብሎም ቆልዑ ዘይሰምዑ ገለመለ። ካበይ ይመጽእ ኣሎ እዚ ሕማም? ገለ ክፋል ናቱ ኣብ 300 ቆልዓ ኣብ ሆላንድ ዝገበርዎ ሓንቲ መድሃኒት ከይሃብዎም ኣመጋግቦም ጥራይ ቀይሮሞ። እዚ ኸኣ ኦርጋኒክ ዝኾነ ኣሕምልቲ ከም በዓል ብሮኮሊ፣ ከም በዓል ሰላጣ፣ ፍሩታታት፣ ኦርጋኒክ ዝኾነ መግቢ። በንጻሩ እቲ ፕሮሰስድ መግቢ ዝበሃል እዚ ናይ በዓል ሜክዶናልድ፣ እዚ ኬችኣፕ ዶ ገለ ዶ ዝተዓሸገ መግቢ፣ ነዚ ኩሉ ኣልዮም ኦርጋኒክ መግቢ ብፍሩታታትን ብኣሕምልትን ዝተሰነየ ምስ ሃብዎም ድሕሪ 3 ወርሒ 72 ፐርሰንት ናይቶም ቆልዑ ነቲ ዝነበሮም ADD ዝበሃል ሕማም ኣልዮም ክሓውዩ ክኢሎም። ንዓና እንታይ ማለትና እዩ? ኣመጋግባ ጥራይ ንቐይር ንደቅና፣ እሱ ንባዕሉ ዓቢ ሓገዝ ክገብረሎም ይኽእል። ስለዚ ኣብቲ ቅድሚ እንታይ ኢለኩም ነይረ? ኩሉ ግዜ ዋላ እቲ ፍሩታ ዋላ እቲ ኣሕምልቲ ጽቡቕ እኳ እንተኾነ ኢንኦርጋኒክ እንተኾይኑ ጸገም ከም ዘለዎ። ስለዚ ኦርጋኒክ ኣሕምልቲ ተጌርና ድማ ኣብ ደቅና ዓቢ ተራ ክህልዎ ይኽእል። ፕሊስ ላይክ ግበርዎ እዚ ቪድዮ እዚ፣ ናብ ካልኦት ድማ ኣሰጋግርዎ። ኔክስት ንሪኦ ብዛዕባ ሽኮር እዩ ክኸውን። ሽኮር ቨሪ ቨሪ ኢምፖርታንት ኮንሰፕት ምዃኑ ክንርኢ ኢና። እንታይ እንታይ ክንገብር ከም ንኽእል ከዓ ንስማዓዮ። Happen to your body if you really gave up sugar, I mean, completely for 2 weeks. Let's take a look at that. Number one, you are going to lose your appetite to sugar. So by getting rid of sugar, you get rid of the craving for sugar. Number two, you're going to be less hungry. Until you do this, you won't really fully know, but I'm telling you, it's the sugar that keeps you hungry all the time. Why? ነፍሲ ወከፍ ወላዲ ንደቁ ክምህሮ ዘለዎ ኣገዳሲ ማዕዳ፣ መጀመርያ ነቲ መቑሸሽ ናቶም ኣክንዲ ናይኪ ጫማ ወይ ኣይፎን ቴሌፎን ክገዝኡ ዝፍትኑ፣ ናይ ናይኪ ብርኪ ወይ ናይ ኣፕል ብርኪ ንክገዝኡ ብመንገዲ ስቶክ ማርኬት ክምህሮም ኣለና። ምኽንያቱ እቲ ሓደ ዝኣርግ፣ እቲ ሓደ ግን ንሓዋሩ ዝዓቢ ስለ ዝኾነ። ካልኣይ፣ ኣብ ትርፊ ግዜኦም ኣክንዲ ቲቪ ወይ ጌም ዝፃወቱ ሓድሽ ትምህርቲ ንክመሃሩ ክምዕብሉን ክንዕድሞም ኣለና። ኣርኣያ ክንኮኖም ኣለና። ሳልሳይ ድማ፣ ጽባሕ ንግሆ ኣብ ኣፍሪካ ኣብ ዓድና ክንገብሮ ንኽእል ገዛ ድዩ ቢዝነስ ድዩ፣ ምሳና ኮይኖም ኣብቲ ቢዝነስ ተሳተፍትን ተኻፈልትን ክኾኑ ምዃኖም ነእምኖም። ኩሉ ግዜ ድማ ንምሃሮም። ነዚ እንተርኢናዮም ንምሉእ ህይወቶም ክቕጽልዎ እዮም። ነዚ ክሕግዝ ዝኽእል ፕሮግራማት ኣለና፣ ተጠቐሙሉ ይብለኩም። Thank you very much. Completely for 2 weeks. Let's take a look at that. Number one, you are going to lose your እንታይ ይብለና ኣሎ? ሽኮር፣ ሽኮር ክበሃል ከሎ እዚ ኣብ ቡንን ሻሂን ንገብሮን ኣይኮነን። ሽኮር ዘለዎ ኣመጋግባ ን2 ሰሙን ጥራይ ኣብ ህይወትና እንተቋሪፅናዮ፣ እንተኣሊናዮ፣ እንታይ መኽሰብ ክንረክብ ንኽእል? 2 weeks፣ 14 መዓልቲ ኢና ንዛረብ ዘለና። So let's listen again. እዚኣ ፅቡቅ ጌርኩም ደጋጊምኩም ስምዕዋ፣ ምኽንያቱ ዓቢ ዓቢ ጥቕሚ ዘለዎ እዩ። One, you are going to lose your appetite to sugar. So by getting rid of sugar, you get rid of the craving for sugar. Number two, ቁፅሪ ሓደ፣ 2 ሰሙን ሽኮር ዘለዎ መግቢ ከይበላዕካ እንተቐኒኻ፣ እቲ ባህጊ ናቱ ዘለካ፣ እቲ ወልፊ ናቱ ክወፀልካ ክጅምር እዩ። ስለዚ መጀመርያ እቲ ወልፊ ክእለየልና ዘለዎ፣ እቲ ወልፊ ንክእለ ድማ ን2 ሰሙን ከነቋርፆ ክንክእል ኣለና። ቁፅሪ ክልተ፣ Two, you're going to be less hungry. Until you do this, you won't really fully know, but I'm telling you, it's the sugar that keeps you hungry. ቁፅሪ ክልተ፣ ካብ ጥሜት ክንድሕን ኢና። ምኽንያቱ ሓደ ካብቲ ብዙሕ ከም ንበልዕ እሞ እዚ ልዕሊ ዓቐን ክብደት ንክህልወና ዝገብር እቲ ክሬቪንግ ወይ ከዓ እቲ ህንጡይነት። ከብድኻ እኹል መግቢ ከለዎ እቲ ሽኮር እንታይ ይገብረካ? ከም ዝጠመኻ ስምዒት፣ ክሬቪንግ ይብልዎ፣ ከምዚ ባህጊ ናይ መግቢ፣ ህንጡይነት ናይ መግቢ ከም ዝህልወካ ይገብረካ። ስለዚ ልዕሊ ዓቕምኻ ከይደለኻ መግቢ ስለ ትበልዕ መሊስካ ኣብ ግጅፍን ኣብ ካልእ ፀገማትን ይእትወና። So 2 ሰሙን ተቋሪፅናዮ፣ እዚ ነገር እዚ ድማ ተቋርፅ ይኽእል ይብለና ኣሎ። All the time. Why? Because you stabilize your blood sugars. Number three, you're going to have less fatigue, especially after eating a meal. When you're eating sugar on a regular basis, usually you're going to be tired after you eat. ቁፅሪ ሰለስተ፣ እዚ ሽኮራዊ ወይ ከዓ ብሽኮር ዝተዓብለለ መግቢ እንተቋሪፅና እንታይ ይብለና ኣሎ? ናይ ድኻምና፣ ናይ ምድካም ሓይልና እናጎደለ ክኸይድ እዩ። ብካልእ ኣዘራርባ ሽኮር ዘለዎ መግቢ ብዝሕ ንበልዕ እንተለና ኩሉ ግዜ ፋቲግ ወይ ከዓ ድኻም ክስምዓና እዩ። ድሕሪ መግቢ ሽኮር ዘለዎ ብዙሕ መግቢ እንተበሊዕካ ድኻም ይስምዓካ፣ ይስልችወካ፣ ከተደምዕ ኣይትኽእልን ኢኻ። ስለዚ ነዚ ነገር እዚ እናጉድልና እንድሕሪ ከይድና እዚ ፀገማት እዚ ድማ እናጎደለ ክኸይድ ይኽእል እዩ። እዚ ሓበሬታ እዚ really really powerful እዩ። ነብስና ብክንክን ኣብ መወዳእታ እታ ዝበለፀት ኣድቫይስ ክበኩም እየ። ፅንሑ፣ ስለምንታይ እዚ ኩሉ ከም ዝግበር ዘሎ። And that is a blood sugar thing. Number four, you're going to lose excessive water and fat. For the first week, you're going to dump a lot of water and some fat, but after that, it's going to be more and more. ከምኡ ድማ ሚዛን ናይ ምጉዳል ይኹን፣ እዚ ሽኮር እናጉደልና እንድሕር ከይድና ሚዛንና እናጎደለ ክኸይድ እዩ። ብዙሕ ማይ ክንሰቲ ክንጅምር ኢና። ብዙሕ ድማ ካብ ኣካላትና ስብሒ ክወፅእ ክጅምር እዩ። ስለዚ ሚዛንና ናይ ምጉዳል ዝለዓለ ተኽእሎ ኣለና ይብለና ኣሎ። Again, exactly ከም ዘለዎ እየ ዝነግረኩም ዘለኹ። Very very summarize ገይሮም ሕፅር ኣቢሎም ንክንሰምዖ ነቲ ኣገዳሲ ሓበሬታ ጥራይ እዮም ዝህቡና ዘለዉ። Fat. You're going to see your clothes loosening, especially around the midsection. Your gut, your waist is one of the best indicators. ቀንዲ ድማ ኣበይ ዝረአ እዚ? ኣብ ከብድኻ፣ ኣብቲ ናይ ከብድኻ ከባቢ ዘሎ ምጉዳል ናይ ሚዛን ኣብኡ ይክረ ዝያዳ ይብለና ኣሎ ማለት እዩ። To tell if you're doing too much sugar. So ብኻልእ ኣዘራርባ ሽኮር ኣብ ነብስና እንተኣሊና፣ ሽኮር ዘለዎ ኣመጋግባ እናጉደልና እንድሕር ከይድና ርኡይ ዝኾነ ለውጢ ኣብ ጥዕናናን ኣብ ኣካላትና ክንገብር ንኽእል። ኣብ ውሽጢ 3 ዓመት ወይ 4 ዓመት ካይኮነ ዝብል ዘሎ፣ ን2 ሰሙን ጥራይ ተጠንቂቕና ክንከይድ ተኽኢልና፣ ናይ ሽኮር ኢንቴክ ናትና፣ ሽኮር ዘለዎ መግብታት እናጉደልና እንድሕር ከይድና ጥዕናና እናተሓለወ ክኸይድ ይኽእል እዩ። ፕሊዝ ላይክ ግበርዎ፣ ናብ ካልኦት ኣሰጋግሮ። ብፍላይ ንደቅና ክንጥንቀቆ ዘለና ኣመጋግባ እዩና እንዛረብ ዘለና። ሕጂ ኔክስት ብጣዕሚ ብጣዕሚ ሾክ ክትገብረኩም እየ። ንዓይ እውን ኣገዲሳትኒ፣ ኣገሪማትኒ ዘላ ቪድዮ እያ። Let's listen. Three things. There are three things today that medicine is showing can stimulate new brain cell growth. ሓደሽቲ ዋህዮታት ኣብ ሓንጎልና ብሬን ሴልስ ከነማዕብል ተደሊና ሰለስተ መንገዲ ከድልየና እዩ። ሰለስቲኤን ድማ ክንገብረን ንኽእል ኢና። Let's go. Growth in the hippocampus part of the brain. Three shockers. What are the three shockers? Fasting. An easy way to do it is to have breakfast like a king, lunch like a queen, then have an 18-hour fast through to the next morning. That's a shocker. It's a shocker. ቁፅሪ ሓደ ንኣካላትና ሾክ ክንገብሮ ኣለና። ብኸመይ? መጀመርያ ፆም። ክርስቶስ ወይ ከዓ መሓመድ ሲ ፈሊጦም እዮም ዝፆሙ ነይሮም። ንሓንጎልና፣ ንሕልናና፣ ንመንፈስና ጥራይ ዘይኮነሲ ንኣካላትና ካብ መጠን ላዕሊ ዘገድስ ፆም እዩ። ፆም ማለት ሕጂ እንታይ ይብለና ኣሎ? ንኣብነት ንግሆ ፅቡቅ ቁረስ፣ ፋይን ትብለና ኣላ እዛ ዶክተር። ንግሆ ፅቡቅ ክትቆረስ ትኽእል ኢኻ። ምሳሕ ኣጉድል ኣብሎ፣ ምሸት ግን ኣይትደረር፣ ወይ ከዓ ንእሽተይ ብላዕ፣ ወይ ከዓ ኣቐዲምካ በሊዕካ ንነዊሕ ን14 ሰዓት፣ ንኣብነት ሰዓት 5 ወይ 4 ተበሊዕካ ክሳብ ፅባሕ ሰዓት 10 ተፀኒሕካ ክንደይ ሰዓታት ኣይበላዕካን ኣለኻ። ኣካላትና ሾክ ኣጋጢምዎ ኣሎ። እዚ ድማ እዩ ኤግዛክትሊ ንሓንጎልና ሓደሽቲ ዋህዮታት ንኸማዕብል ዝሕግዞ ትብለና ኣላ። ሓንጎልና ንኽምዕብል፣ ፅቡቅ ሓንጎል ንኽህልወና ንዓና ንደቅናን ክንክተሎ ዘለና ሓበሬታ very very powerful. Shock to the body when the food stops coming. That's one shock. The next shock is finishing every hot shower with a quick cold. Notice I didn't say ካልኣይቲ ድማ ኣገይን ድሕሪ ዝኾነ ግዜ ሻወር ምስ ወሰድና ኣብ መወዳእታ ከትከት ዝብል ማይ። እዚኣ ንዓይ ስመያ ከመይ ገይረ ከም ዝለምዳ ኣይፈልጥን እየ፣ ግን ክፍትና ዘለኒ እያ። ነፍሲ ወከፍ ሻወር ብዝሑል ማይ ምሕፃብ ፅቡቅ እንድዩ፣ ግን ንዑ ክትገብር ተዘይክኢልካ ድማ እንታይ ትብለና ኣላ? ዋላ ብምዉቕ ዝበለ ማይ ክትሕፀብ ፀኒሕካ ኣብ መወዳእታ ግን ከትከት ዝብል ማይ ንነብስኻ ሾክ ግበሮ። ምክንያቱ እቲ ሾክ ወይ ከዓ እቲ ነብስኻ ርዕድ ከም ዝብል፣ ጭብጥ ከም ዝብል ዝገብሮ ንሱ እዩ፣ ነቶም ብሬን ሴልስ ንክዓብዩ ንክምዕብሉ ዝገብሮም ትብለና ኣላ። ስለዚ ኤቭሪ ታይም ዝሑል ማይ ክንሕፀብ ከለና ውፅኢት ናቱ እንታይ ምዃኑ ክንዝክር ኣለና ትብለና ኣላ። Wait, sorry. Notice I didn't say long cold. I'm kind. That's a shocker. You'll go, it's a shocker. But it's going to stimulate your brain to release the brain-derived neurotrophic factor, new brain cells. Number three, high-intensity interval training, running for your life for 30 seconds up hills, then having a break and then doing it again. That's a shocker. So እንታይ ትብለና ኣላ? እታ ሳልሰይቲ ድማ ብርቱዕ ዝኾነ ስፖርት፣ ኢንተንሲቭ ኤክሰርሳይዝ፣ ጉያ። ንኣብነት ክትጎይ ከለካ ቀስ ኢልካ ክትጎይ ፀኒሕካ ሓንሳብ ትንፋስካ ክሳብ ትወፅእ ልክዕ ከምዚ ሓደጋ ዘጋጥመካ ዘሎ ነብስኻ ትድሕን ዘለኻ ፋስት ሾክ ግበረን ኣካላትካ። ኣዕሪፍካ ድገሞ፣ ኣዕሪፍካ ድገሞ። ሰለስተ ዓይነት ሾክ ኢላትና ኣላ። እዘን ሰለስቲአን ሾክ፣ ሓንቲ ፆም ወይ ድማ ነዊሕ ሰዓታት ከይበላዕካ ኣካላትካ ነቲ ነብሱ ኣብኡ ዘሎ ዘየድሊ ስብሒ ከም ዝበልዕ ትገብሮ ማለት እዩ። መግበይ ትሃቦ። ካልኣይቲ ሾክ እንታይ ኢላትና? ውዑይ ኖርማል ክንሕፀብ ፀኒሕና መወዳእታ ከትከት ዝብል ማይ። ሳልሳይ ድማ ብርቱዕ ዝኾነ ስፖርት ወይ ድማ ብርቱዕ ዝኾነ ጉያ። እዘን ሰለስቲአን እንተጌርና ሓደሽቲ ብሬን ሴልስ ንኸነማዕብል ንሓንጎልና ስቲሙሌት ንገብሮ፣ ሓድሽ ብሬን ሴልስ፣ ሓደሽ ዋህዮታት ናይ ሓንጎልና ናይ ፅቡቅ ኣተሓሳስባ ንክህልወና ክገብሩ ዝኽእሉ ንኸማዕብል ንሕግዞ። ኩልና ክንገብረን ንኽእል፣ ላይክ ግበርዋ። Let's continue. እዚኣ እዛ ኔክስት ገብራ ዘለኹ ደቅና ሽንቲ ዝኸብዶም እንድሕር ኮይኑ፣ ኣብ ዓራት ዝሸኑ እንተኮይኖም ወይ ድማ ዝኾነ ኣብ ፓምፐር ሽንቲ ምቁፅፃር ዝኣብዮም እንተኮይኑ እንታይ ኢና ንገብር? ንሃርሞም፣ ንፀርፎም፣ ንቕጥቅጦም፣ ነዋርዶም። ቢግ ሚስቴክ። ስለምንታይ ከምኡ ኮይኖም? ፕሊስ እዚኣ ናይ ነፍሲ ወከፍ ስድራ እንተሰደድኩማ ከማን ደስ ዝብለኒ። This is very powerful. ንስማዓያ ሕጂ። But this is very educational. If your kid is still peeing the bed at night, it is literally not by choice. It is a hormone that has to be released that tells your brain to hold your bladder all night, and they have to be old enough for this hormone to be in their body and be produced. So disciplining your kid for እንታይ ኢላትና መስለኩም? ሓደ ቆልዓ ለይቲ ሽንቲ ዝመልቆ እንተሎ እዚ ናቱ ፀገም ኣይኮነን። ስለምንታይ? ነፍሲ ወከፍ ሰብ ሓደ ሆርሞን ኣላ ኣብ ሓንጎልና ነቲ ሽንቲ ንክቆፃፀር ንኣካላትና ዝነግሮ፣ ከምዚ ማኔጅ ዝገብሮ። እዚ ሆርሞን እዚ ድማ ኣብ ትኽክል ዕድመ ናይቲ ቆልዓ እንድሕሪ ኣብ ዓራት ዝሸይን ኣሎ፣ እዚ ሆርሞን እዚ ስለ ዘይማዕበለ ዘሎ ነቲ ኣካላቱ ነቲ ሽንቲ ዝቆፃፀር ኣካል ኣይበፅሖን ኣሎ ማለት እዩ። ስለዚ ንወድኻ ምቕጥቃጥ፣ ምፍርራህ፣ ንደቅና ምስንባድ ዋላ ሓንቲ ጥቕሚ ዘምፅኦ የብሉን። ምኽንያቱ ናቶም ጉድለት ናቶም ፎልት ስለ ዘይኮነ ትብለና ኣላ። ፕሊስ ሊስን። ከም ወለዲ ከምዚ እንተፈራሪናዮም ተሰንቢድናዮም ዝኽእልዎ ኮይኑ ክስምዓና ይኽእል እዩ። Absolutely wrong። ስለዚ እንታይ ክንገብር ኣለና? ይሸኑ እንተለዉ እንታይ ክንገብር ኣለና? ጌና እዚ ሆርሞን እዚ ኣብ ሓንጎሎም ወይ ኣብ ኣካላቶም ኣይማዕበለን ኣሎ። ጌና ግዜ ክወስድ እዩ ማለት እዩ። ስለዚ ምናልባት ሕክምናዊ ሓገዝ ዘድልዮም እንተኮይኑ ናብ ሕክምና ከይድና ክንሓትት ኣለና። እንተዘየለ ባዕልና እናተንሳእና እናገበርና ክንሕግዞም ኣለና ክሳብ እቲ ሆርሞን እቲ ተዘርጊሑ ኣካላቶም ሽንቶም ክቆፃፀሩ ዝጅምሩ ማለት እዩ። ስለዚ ብሰንኪ እዚ ዓበይቲ ሰለብሪቲ እውን ኣለዉ ከምዚ ገይሮም ዝጭፍጨፉ ዝነበሩ ኣብዚ እዋን እዚ ክገልፁ ክዛረብዎ ዝጀመሩ ማለት እዩ። ሶ ነፍሲ ወከፍና ከም ወለዲ የስ ሽንቶም ኣቑሮም ተንሲኦም ክሸኑ ኣብ ዓራት ከይሸኑ ንደሊ ኢና። መን ኣሎ ኣብ ዓራት ክሸነሉ ዝደሊ? ግን ፈትዮም ደስ ኢልዎም ክፅይቑ ኢሎም ዝገብርዎ ከምዘይኮነ ክርዳኣና ክኽእል ኣለዎ ትብለና ኣላ። ፕሊዝ ሊስን፣ ሓንሳብ ክደግመልኩም እየ፣ ምናልባት እቶም እንግሊሽ ሰምዑ ፅቡቅ ጌርኩም ክሰምዕዎ። A lot of people don't know this, but this is very educational. If your kid is still peeing the bed at night, it is literally not by choice. It is a hormone that has to be released that tells your brain to hold your bladder all night, and they have to be old enough for this hormone to be in their body and be produced. So disciplining your kid for peeing the bed is traumatizing, and they literally can't help it. Exactly. So let's ever be. እዚኣ እታ ናይ መወዳእታ ወርቂ ዝኾነት ኣድቫይስ እያ። Let's listen to it. You're not supposed to ever be sick. Never. The body is a miraculous machine that has been created to take care of itself and heal itself if we don't interfere. እንታይ ትብለና ኣላ? ነፍሲ ወከፍና ሰብ ክንሓምም ኣይግብኣናን እዩ። ኣምላኽ ክፈጥረና ከሎ ከም ዘይሓምም ዘይሓምም ኣካላት ሂብና። ብኻልእ ኣዘራርባ ክንሓምም ንኽእል ንኸውን፣ ፀገም ከጋጥመና ንኽእል ንኸውን፣ ግን ኣካላትና ክፍጠር ከሎ ንነፍሲ ወከፍ ዘጋጠመ ፀገም ባዕሉ ክምክቶን ክሕውዮን ኣንፃሩ ክሰርሕን ዝኽእል ፍሉይ ዝኾነ ተኣምራታዊ ዝኾነ ፍጥረታት ኢና ትብለና ኣላ። ግን ኣበይ እዩ ዝመፅእ ዘሎ እቲ ፀገም? ስምዕዋ። This is very, very powerful message. If we don't interfere. But you make yourself sick. And if the mind is powerful enough to make yourself sick, it's also powerful enough to heal you. First, we got to find out why. Why did you do this to yourself? What were you trying to tell yourself? Every disease is the body talking to you. So this is really, really, please like ግበርዎ፣ very important message። እንታይ ትብለና ኣላ? ኣካላትና ክፍጠር ከሎ፣ ኣምላኽ ክበና ከሎ፣ እዚ ኣካላት እዚ ሙሉእ ጥዕና ከም ዝልዎ፣ ንዝኾነ ዘጋጥመ ፀገም ድማ ባዕሉ ክምክት ከም ዝኽእል እዩ ገይሩ ፈጢሩና ዘሎ። ስለዚ ንሓምም እንተለና፣ ፀገም የጋጥመና እንተሎ፣ ገለ ኣካላትና ይዛረበና ኣሎ ትብለና ኣላ። ገለ ይነግረና ኣሎ፣ ገለ ጌጋ ንገብር ኣለና፣ ገለ ዝኾነ ኣካይዳ፣ ሕማቕ ምግቢ ንበልዕ ኣለና፣ ሕማቕ ኣካይዳ ንኸይድ ኣለና፣ እኹል ምንቅስቃስ ንገብር የለናን። እቲ ኣካላትና ዝደልዮ ነገር ኣይንገብረሉን ኣለና። ኣንፃር እቲ ንሱ ዝደልዮ ስለ ንኸይድ ዘለና ከም ዝሓመና ወይ ብቃንዛ ገይሩ ይዛረበና ኣሎ፣ የዕርዮ፣ ኣስተኻኽሎ ይብለና ኣሎ ትብለና ኣላ። It's true። ስለዚ ኩሉ እቲ ኣካላትና ነፍሱ ክከላኸል ዝኽእል፣ ንዝመፁ ሕማማት ክከላኸል ዝኽእል እዩ። ኦኬ፣ ኣገይን ኣብዚ እዋን እዚ ዋላ እኳ ኣካላትና ከም እንተኾነ መርዚ ዝኾነ መግቢ ብዝተፈላለየ መግቢ መፂኡ እንተገይርዎ ግን ግድን እዩ ክሓምም። ስለዚ መብዛሕትኡ ናይ ሕክምና ፋርማሲቲካል ካምፓኒታት ሕማም ብመግቢ ገይረን ኣምፅአን ብመድሃኒት ገይረን ከሕውያና እየን ዝፍትና ዘለዋ። ኩሉ ግዜ ድማ ሓንቲ ግዜ መድሃኒት ክንወስድ ከለና ነታ ሕማም እንታይ ኣሕሚሞም ብካልእ መንገዲ ከም ትመፅኦም ዝገብሮ፣ ምክንያቱ ክሸጡን ገንዘብ ክገብሩን ስለ ዝደልዩ። ናይ ሰብ ነገር ድማ እዩ። ኩሉ ትካል ቢዝነስ፣ ኩሉ ዓይነት ቢዝነስ መግቢ ክሰርሑ ከለዉ ወልፊ ከም ዝህልወካ ገይሮም እዮም ዝሰርሕዎ። ሽኮር፣ ኮካ፣ ገለ ክሰቲ ከለካ ውሉፍ ናቱ ከም ትኸውን ገይሮም እዮም ዝሰርሕዎ፣ ምእንታ እናተመላለስካ ክትገዝኦ። ስለዚ ኣስተውዒልና እንተድሕር ከይድና ጥራይ ኢና ኣብዚ እዋን እዚ ጥዕናና ክንሕሉ ንኽእል። ልዕሊ ጥዕና ክመፅእ ዝኽእል ድማ የለን። ስለዚ እዛ ቪድዮ እዚኣ እንተፈቲኹማ ፕሊስ ላይክ ግበርዋ። ናትኩም ርእይቶ፣ ናትኩም ሓሳብ ከም ዝደልዩ ተኮይንኩም ሓብሩኒ። ናብ ካልኦት ድማ ተገዲስኩም ከተብፅሕዋ ይላበወኩም። ናይ ሎሚ ኣርእስቲ ኣብዚ ክውድእ፣ ኣብ ካልእ ክሳብ ንራኸብ ፅቡቕ ይምነየልኩም። ቻው። ሕብረተሰብና ንክቕየር ነፍሲ ወከፍና ክንክተሎ ዘለና፣ ካብ ኤስያውያን ብፍላይ ካብ ቻይናውያንን ህንዳውያንን ክንመሃሮ ዘለና እዚ እዩ። እዚኦም ሕብረተሰብ እዚኦም ነፍሲ ወከፍ ሳንቲም ኣብ ዘይ ቦታ ኣይትወድቕን እያ። ዘየድልዮም መጋየፂ ኣይገዝኡን እዮም። ገንዘቦም ብኣገባብ ይሕዝዎ፣ ኢንቨስት ይገብርዎ። ስቶክ ማርኬት ከምኡውን ክሪፕቶ ኣዝዩ ኣገዳሲ እዩ ኣብዚ። ካልኣይ ንሶምን ደቆምን ኣብ ትምህርቲ፣ ብፍላይ ድማ ኣብ IT፣ ኣብ ኢንጂነሪንግ፣ ኣብ ቢዝነስ ዝለዓለ ኣተኩሮ ኣለዎም። That's why ድማ ማይክሮሶፍትን ጉግልን ብህንዳውያን ከምኡውን ኣብ ካልእ ኤስያውያን ዝመርሑ። ሳልሳይ ድማ ነፍሲ ወከፍ ዘለዎም ገንዘብ ኣብ ዓዶም ገዛ ድዩ ቢዝነስ ብምህናፅ እዮም ዝዓብዩ። ነዚ ክሕግዝ ዝኽእል ዝተፈላለዩ ፕሮግራም ኣለና። ከምኦም ንኽንዓቢ ክንክተሎን ክንመሃሮን ዘለና እውን እዩ። ስለዚ ተጠቀሙሉ ይብለኩም። Thank you very much.